ሰላም፣ ከመይ ቀኒኹም ተኸታተልቲ መደብ ናይዛ ቻነል? ሎማዓንቲ ሕፅር ዝበለት ግዜያዊ ንእሽተይ ዜና እቶም ኣብ ጀርመን ተቐመጡ ሒዘልኩም መፅእ ዘለኹ። እሱ ድማ ብዛዕባ ኮሮና ማለት እዩ። ካብ ትማሊ ዝወፀ ዜና ከምዚ ትሪእዎ ዘለኹም፣ ካብ ሎማዓንቲ ጀሚሩ፣ ሎማዓንቲ ዕለት 24 ወርሒ 11 2021፣ ዋላ ኣብ ባስ ይኹን ኣብ ትሬን ይኹን ኮንትሮል ክገብሩ ስለ ዝኾኑ፣ እቲ ዝፍቀዶ ሰብ ድማ 3G ሬግልን ወፂሎ ማለት ሰለስተ ክስታይ ዘለዎ ወይ ዝተኸትበ ወይ ከዓ ጌኔስን ዝኾነ ወይ ሓሚሙ ዝሓወየ ኮሮና ማለት እዩ፣ ወይ ከዓ ቴስት ክስታይ ዘለዎ ናይ ቴስት ዝገበረ ማለት እዩ። እዚኦም ሰለስቲኦም ጥራይ ኣብ ቡስን ባን ክድይቡ ዝፍቀዶም። ከምኡ ድማ ኮንትሮል ክንገብር ኢና ብሉ ኣለዉ። ከምዚ ትሪእዎ ዘለኹም ናይ ኢምፍ ኣውስቫይስ ናኽቫይስ ተርእዮም፣ ኢምፍ ከም ዝገበርካ ወይ ናኽቫይስ ወይ ቴስት ከም ዝገበርካ ናኽቫይስ ወይ ጌኔሰን ከም ዝኾንካ ሓሚምካስ ከም ዝሓወኻ ናኽቫይስ ተርእዮም ማለት እዩ። ዋላ ቆልዑት ወይ ተምሃሮ ንኣሽቱ እቶም ብጥዕናዊ ጉዳይ ክኽተቡ ዘይተኻእሉ ንዕኦም እውን ናይ ቴስት ናኽቫይስ ዝደልዩ ማለት እዩ። ቴስት ከም ዝገበሩ ኔጋቲቭ ከም ዘለዎም ቴስት ናኽቫይስ ይደልዩ ማለት እዩ። ከምዚ ትሪእዎ ዘለኹም ድማ እዚ ናይ ጀርመን ባን ብፍላይ ናይ ሃምቦርግ እዚ 750 ሰራሕተኛታት ነዚ ናይ ቴስት ናይ ኢምፎን ኮንትሮል ክገብሩ ካብ ሎማዓንቲ ዕለት 24 ወርሒ 11፣ 750 ሚታርባይተር ሰዲዶም ኣለዉ። ኮንትሮል ክገብሩ እዮም። ተጠንቀቑ። ሰናይ መዓልቲ።